ሰላምታና ተቐበሉ ዝኸበርኩም ተዓዘብትና፣ ርሑስ ዒድ ኣል ኣድሓ እናተመነና፣ ንሎሚ ሰሉስ 20 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣለና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ቀንዲ ነጥብታቱ ክቐድም። ዒድ ኣል ኣድሓ ኣል ሙባረክ ሎሚ ብልዑል ማዕርግ ተባዒሉ። ኣብ ዞባ ጋሽ ባርካ ተሳትፎ ህዝቢ ኣብ መደባት ልምዓት ተሞጒሱ። ኣብ ንኡስ ዞባ ዓረዛ ዝተኸፍታ ሓደስቲ ኣብያተ ትምህርቲ ኣብ ዕቤት ተሳታፍነት ኣስተዋጽኦ ገይረን። ብሪጣንያ፣ ኣሜሪካን ኤውሮጳዊ ሕብረትን ንቻይና ብሳይበራዊ መጥቃዕቲ ከሲሰን። እስራኤል ኣብ ሶርያ ተደኪኑ ኣብ ልዕሊ ዝርከብ መዓስከር ሓለዋ ሰውራ ኢራን መጥቃዕቲ ሚሳይል ኣካይዳ። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ኣልዒልዎ። ዝርዝር ዜና። ዒድ ኣል ኣድሓ ኣል ሙባረክ ናይ 1442 ሂጅርያ ሎሚ 20 ሓምለ 2021 ብኽብ ዝበለ ማዕርግ ተባዒሉ። ኣብ ናይ ሎሚ ዓመት ዒድ ኣል ኣድሓ ብመሰረት ቅጥዕታት ምክልኻል ለበዳ ኮቪድ-19 ብሓባር ኣብ ሓደ ቦታ ዝግበር ዝነበረ ስነ ስርዓትን ሰላትን ተሪፉ፣ በብከባቢኡ ኣብ ዝርከብ መሳጊድን ጀማውዕን ብውሱን ተሳትፎ እዩ ተኻይዱ። ኣብ ኣስመራ መስጊድ ኣልኩልፋ ኣልራሺዲን ኣብ ዝተኻየደ ሰላት ዒድ፣ ሙፍቲ ኤርትራ ሸኽ ሳልሕ ኢብራሂም ኣልሙኽታር ኣብ ዘስምዕዎ ኹጥባ፣ ዒድ ምስ ቤተሰብካን ጎረባብትኻን እትሕጎሰሉ፣ ካብቲ ዘለካ ብምክፋል ድማ ንልብታት ዘኽታማት፣ ስኡናትን ጽጉማትን ብሓጎስ እትመልኣሉ ሃይማኖታዊ፣ ማሕበራውን ሰብኣውን ዕላማታት ዘለዎ ዕዙዝ ኣጋጣሚ ምዃኑ ገሊጾም። ሸኽ ሳልም ኣስዒቦም፣ ፍትሕ ብዘሻቕል ደረጃ ዝረአ ዘሎ ማሕበራዊ ክስተት ኮይኑ ምህላዉ ብምጥቃስ፣ ነዚ ንስድራ ቤታት ዝበታትንን ንንጹሃት ህጻናት ግዳይ ዝገብርን ተርእዮ ንምግታእ፣ ዓበይቲ ዓድን ለባማትን ተርኦም ከዕዝዙ ጸዊዖም። ኣብ መወዳእታ ድማ፣ ኣብ ውሽጥን ወጻእን ንዝርከቡ ኤርትራውያን ብሓፈሻ፣ ንምእመናን ምስልምና ድማ ብፍላይ፣ ከምኡውን ንጀጋኑ ሓይልታት ምክልኻል ኤርትራ ርሑስ ዒድ ተመንዮም። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕሪ፣ ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 40 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ካብዚኦም 18 ኣብ ኣስመራ ዞባ ማእከል፣ 12 ኣብ ዞባ ደቡብ ማለት ሓሙሽተ ኣብ ሰገነይቲ፣ ሰለስተ መንደፈራ፣ ሓደ ኣብ ሰንዓፈ፣ ሓደ ኣብ ደቀምሓረ፣ ሓደ ኣብ ዓረዛ፣ ሓደ ድማ ኣብ ድባርባ፣ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ኣርባዕተ ኣብ ማይ ምነት፣ ሓደ ኣብ ኣፍዓበት፣ ሓንቲ ኸኣ ኣብ ናቕፋ፣ ሰለስተ ኣብ ከረን ዞባ ዓንሰባ፣ ከምኡውን ሓደ ኣብ ጢዖ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 32 ኣብ ዞባ ደቡብ፣ 19 ኣብ ዞባ ማእከል፣ 18 ኣብ ዞባ ጋሽ ባርካ፣ ሸውዓተ ድማ ኣብ ደቡባዊ ቀይሕ ባሕሪ፣ ብጠቕላላ 76 ዜጋታት ሓውዮም ክፋነዉ ከለዉ፣ ወዲ 73 ዓመት ካብ ዞባ ደቡብን ወዲ 65 ዓመት ካብ ዞባ ደቡባዊ ቀይሕ ባሕርን ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6442 በጺሑ ኣሎ። 6119 ካብዚኦም ሓውዮም ዝተፋነዉ፣ 32 ብሞት ዝተፈለዩ፣ 291 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 19 ሓምለ 2021። ምምሕዳር ዞባ ጋሽ ባርካ ብ16ን 17ን ሓምለ ኣብ ዘካየዶ ገምጋም ልምዓታውን ምሕደራውን ንጥፈታት፣ ተሳትፎ ህዝቢ ኣብ መደባት ልምዓት ልዑል ከም ዘሎ ብምግላጽ፣ ብዝሓየለ ኣወዳድባ ክቕጽል ጸዊዑ። ኣብ ዝቐረበ ጸብጻባት፣ እቶም ብዕዙዝ ተሳትፎ ሕብረተሰብ ዝተዓሙ መደባት፣ ኣብ ምዕባለ እቲ ከባብን ተጠቃምነት ማሕበራዊ ኣገልግሎትን ድርኺት ዝፈጥሩ ምዃኖም ክግለጽ እንከሎ፣ ቀጻልን ውሑስን ኣገልግሎት ንምርግጋጽ ኣብ ምክንኻኖምን ምጽጋኖምን ዝግበር ተሳትፎ ክድፋኣሉ መዘኻኸሪ ቀሪቡ። ኣመሓዳሪ ዞባ ኣምባሳደር ማሕመድ ዓሊ ሑሪ ኣብ ዘስምዖ ቃል፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ዘለዎም ጸጋታት ሰብ፣ መሬት፣ ማይን ጥሪትን ብግቡእ ኣለልዮም፣ ምስኡ ዝሳነ ውጥን ስራሕ ብምውጻእ፣ ንትግባርኡ ዕቱብ ምክትታል ክገብሩ ብምዝኽኻር፣ ጎኒ ጎኒ ንጥፈታት ምክልኻል ለበዳ ኮሮና ቫይረስ፣ ሕርሻዊ እቶታውነት ዘዕብዩ መደባት ቀዳምነት ክወሃቦም፣ ንቕሓት ሕብረተሰብ ኣብ ምኽፋል ግብሪ ንምዕባይ ድማ ብዕቱብ ክስራሕ ኣተሓሳሲቦም። ኣብ ዝተፈላለዩ ከባቢታት ዝዕመሙ ንጥፈታት ምዕቃብ ሓመድን ማይን ምግራብን ምስቶም ኣቐዲሞም ዝተሃንጹን ብሕጂ ዝህነጹን ከዘንቲ ማይ ብምስናይን ጽልዋ ብዝፈጥርን መልክዕ ክትግበሩ ጸቒጡ ዝተዛረበ ኣምባሳደር ማሕሙድ፣ ሃብቲ ገረብን እንስሳ ዘገዳምን ንምውሓስ፣ ምሕደራን ኣጠቓቕማን ፕሮጀክትታት ማይ ንምምሕያሽ፣ ከምኡውን ከርትታት ብዕርቂ፣ ይቕሬታ፣ ክርክራት ብዕርቂ ናይ ምድቃስ ባህሊ ንምዕቃብ ልዑል ቆላሕታ ተዋሂቡ ክስርሓሉ ከም ዝግባእ ገሊጹ። ተሳተፍቲ ብወገኖም፣ ኣዋጅ ተጠቃምነት መሬት ዝጥሕሱን ኣግራብ ዘብርሱን ተሪር ስጉምቲ ክውሰደሎም፣ ልዕሊ ዓቕሚ ዓድታት ዝኾኑ ሕጽረታት ቆላሕታ ክወሃቦም፣ ኣሰራርሓ ኮማዊ ኣብያተ ፍርዲ ክመሓየሽ፣ ኣብ ኣተዓዳድላ መሬት ሕርሻን መንበርን ዝረኣዩ ጉድለታት ክእረሙ ዝብሉን ካልኦትን ርእይቶታት ኣቕሪቦም። ኣገልግሎት ተንቀሳቓሲ ቴሌፎን ንምስፋሕ ብዝተገብረ ወፍርን ጻዕርን ምምሕዳራት ከባቢ ፋንኮ፣ ፌስኮን ገርሰትን ኣብ ዝሓለፈ ሳልስቲ ተጠቀምቲ ኮይነን ኣለዋ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ገረመስቀል ገረዝግሄር። ኮርፖሬሽን ኤሪተል ኣብ ከባቢ ኣለቡ ብዝተኸሎ ሓድሽ መሳለጥያ መራኸቢታት ኣብ ንኡሳን ዞባታት ተሰነይ፣ ሃይኮታን ጎለጅን ዝርከባ ምምሕዳራት ከባቢ ፋንኮ፣ ፌስኮን ገርሰትን ካብ 15 ሓምለ ተጠቀምቲ ናይ 24 ሰዓታት ኣገልግሎት ተንቀሳቓሲ ቴሌፎን ኮይነን። ሓላፊ ጨንፈር ኤሪተል ኣብ ተሰነይን ከባቢኣን ኣቶ ተስፋንኪኤል ገብረሂወት ንኤሪና ኣብ ዝሃቦ ሓበሬታ፣ ኣገልግሎት ዘይጸንሖ ርሑቕ ከባቢታት ከም ዝረክብ ንምግባር ሓያል ጻዕሪ ክካየድ ምጽንሑ፣ ኣብ ጎቦ ተገርጋ ዝተዋደደ ትሕተ ቅርጺ ድማ ናቱ መቐጸልታ ምዃኑ ብምሕባር፣ ነበርትን ካልኦት መሻርኽትን ንዝገበሩሎም ደገፍ መጒሱ። ኣብዚ እዋን እዚ ኣብ ንኡስ ዞባ ተሰነይ ብዝተዋደደ መርበባት ተንቀሳቐሲ ቴሌፎን ህዝቢ ዝተማልአ ኣገልግሎት ክረክብ በቒዑ ከም ዘሎ፣ ኣብ ርእሲ እቲ ኣቐዲሙ ዝተጀመረ ኣገልግሎት ብ08 ዝጅመር ቀዋሚ ቴሌፎን ማለት CDMAን ኢንተርነትን ድማ እፎይታ ዝፈጥር ምዃኑ ዝሓበረ ኣቶ ተስፋንኪኤል፣ ኣብ ምዕዋት ስራሕ ደገፎም ንዘበርከቱ ምምሕዳራት ከባቢ፣ ኣባላት ክፍሊ ሰራዊት 65፣ ምክትታል ዶባት፣ ኮርፖሬሽን ጥሪትን ዘራእትን ካልኦት ኣካላትን ኣመስጊኑ። ንኡስ ዞባ ተሰነይ መብዛሕትኡ ከባቢታት ረክብ ነይሩ እዩ። ዘይረክብ ዝነበረ እዚ ንኡስ ዞባ ፋንኮ እዩ ነይሩ። ሕጂ ካብ ዝተገብረ ስራሕ ንኡስ ዞባ ፋንኮ ገርሰትን ከባቢኡን ኣብ ስራሕ ውዒሉ ኣሎ። ንህቦ ኣገልግሎት ከኣ ቋሚ መርበብ ቴሌፎን CDMA ማለት እዩ። ከምኡ እውን ናይ መሬት ናይ ብ72 ዝጅምር ቴሌፎን፣ ሞባይል ኢንተርኔት ዘጠቓልል ማለት እዩ። ብምልኡ ካብዚ 40 ኪሎ ሜትር እዩ ንወገን ፋንኮ ከይዱ ዘሎ። ንገርሰት እውን ከምኡ ከይዱ ኣሎ። እዚ ከባቢ እዚ ብምልኡ ሰፊሕ ሽፍሓት ገይሩ ኣሎ። 2Gን 3Gን ከዓ ተተኺሉ ኣሎ ማለት እዩ። ስራሕ ከቢድ እዩ ነይሩ። ብዙሕ ጻዕሪ ፈሲስዎ እዩ። ሳላ ከባቢ ህዝቢ ፋንኮን ኣባላትናን ነዚ ስራሕ እዚ ዕዉት ንምዃን በቒዑ ማለት እዩ። ሙሉእ ብሙሉእ ንኡስ ዞባ ተሰነይ ሸፈነ ረኺቡ ኣሎ። ነቲ ስራሕ ዝመርሐ ኣብ ኮርፖሬሽን ኤሪተል ሓላፊ መርበብ ተንቀሳቓሲ ቴሌፎን መሃንድስ ነጋ ወልደኣብ ብወገኑ፣ ተተኺሉ ዘሎ ናውቲ ናይ ካልኣይን ሳልሳይን ወለዶ ማለት 2Gን 3Gን ኮይኑ፣ 10 ኪሎዋት ዘመንጩ ጸሓያዊ ጸዓት ከም ዝተዋደደሉ ብምግላጽ፣ ነበርቲ ናይቲ ከባቢ ኣብ ምዕቃቡ ተሳትፎኦም ክሕይሉ ኣዘኻኺሩ። 25 ሜትሮ ታወር ተተኺሉ ኣሎ። እዚ ሶላር ከኣ ከም እትሪእዎ ዘለኹም ጸሓያዊ ጸዓት ስለ ዝኾነ ዝሰርሕ ከባቢ 10 ኪሎዋት ኣለና። ከምኡ እውን ባተሪ ናይ 1000 ኣምፐር ኣወር ኮይኑ ብውሕዱ ንክልተ መዓልቲ ከገልግል ዝኽእል፣ ጸሓይ እንተጠፊኣስ ንክልተ መዓልቲ ከገልግል ዝኽእል ኣውቶኖሚ ንብሎ ኣለና ማለት እዩ። ማዕረ ዝኾነ ኣገልግሎት ንምርካብ ዝጽዕሮ ዘሎ መንግስቲ ኣብዚ ከቢድ ዝመስል ግን ከኣ ክሰርሕ ኢልካ ክትሰርሖ ስለ ትኽእል ዘይተሸፈነ ቦታ ንምሽፋን ክልተ ዓይነት ቴክኖሎጂ ኣብዚ ካልኣይ ወለዶን ሳልሳይ ወለዶን ዝበሃል መደበር ተንቀሳቐሲ ቴሌፎን ተተኺሉ ኣሎ ማለት እዩ። ኣብ ጨንፈር ተንቀሳቐሲ መርበብ ቴሌፎን ሓላፊ ኣሃዱ ምክትታል ፕሮጀክት ሬድዮ ኔትወርክ መንእሰይ ጸጋይ መንግስተኣብ ድማ፣ 1030 ሜትሮ ልዕሊ ጽፍሒ ባሕሪ ኣብ ዝብራኺኡ ጎቦ ነቲ ኣገልግሎት ዘድሊ ታወርን ህንጻን ንምስራሕ ንዝተሓልፈ ከቢድ ጻዕሪ ብምግላጽ፣ ኩሉ መዳያዊ ደገፍ ንዝገበርሎም ኣካላት መጒሱ። ብራኸ ናይዚ ቦታ በሪኽ እዩ። ክሳብ 1034 ሜትሮ ልዕሊ ጽፍሒ ባሕሪ ዝግመት እዩ። ነዚ ንብረት ንኸተደይብ ብዓብዩ እቲ ዓበይቲ መሳርሒታት ብሓገዝ ናይ ሄሊኮፕተራት እዩ። ብምሉእ እዚ መሳርሒታት፣ እዚ ሶላራት፣ ባትሪታት፣ ኩሉ እዚ መሳርሒታት ደይቡ። ምስ ደየበ እቲ ስራሕ ጀሚሩ ብምትሕብባር ናይ ህዝቢ ናይዚ ከባቢ ምምሕዳር ፋንኮን ሓገዛትን ሞራልን ከኣኒ ጽቡቕ ሓጊዞምና እዮም። በዚ ኣጋጣሚ ከየመስገንኮም ክሓልፍ ኣይደልን እየ። ነበርቲ እተን ምምሕዳራት ከባቢ ብወገኖም፣ ኣገልግሎት ተንቀሳቓሲ ቴሌፎን ኣብ ኣሳልጦን ምዕባለን ማሕበረ ቁጠባዊ ህይወቶም ጥራይ ዘይኮነ፣ ኣብቲ ከባቢ ኣብ ዝካየድ ዘሎ ልምዓታዊ መደባት ዕዙዝ ተራ ከም ዘለዎ ብምሕባር፣ ነቲ መደብ ኣብ ምስላጥ ንዝተሳተፉ ስለቲ ውፉይ ስርሖም ምስጋና ኣቕሪቦም። እዚ ስራሕ እዚ ቀሊል ስራሕ ኣይኮነን። ንሕና ብሕምብርቲ መደባት ስራሕ ናይ መንግስቲ ዓበይቲ ትካላት ኣለና። እተን ዓበይቲ ትካላት ንብል ከለና፣ ዲጋ ፌስኮ፣ ዲጋ ፋንኮራዊ፣ ዲጋ ገርሰት፣ መራኪበ፣ ኩላትና ብሓባር ተራኺብና ንሰርሓሉ መደብ ስለ ዝኾነ ዓቢ ውጽኢት ኣለዎ። እዚ ውጽኢት እዚ ንመደባት ልምዓት ዓቢ ውጽኢት ስለ ዘለዎ፣ ብመሰረት ጠለብና ዝረኸብናዮ ዓቢ ምስጋና ኣለና። ኣብ ንኡስ ዞባ ዓረዛ ኣብ ዓመተ ትምህርቲ 2019-2020 ኣገልግሎት ዝጀመራ ሸውዓተ ሓደስቲ ኣብያተ ትምህርቲ ኣብ ዕቤት ተሳታፍነት ተምሃሮ ኣብ መኣዲ ትምህርቲ ኣስተዋጽኦ ከም ዝገበራ ብ13 ሓምለ ኣብ ዝተገብረ ገምጋም ተገሊጹ። ወኪል ኤሪና ገብረሂወት ዮሴፍ ንዘዳለዎ ጸብጻብ ዳናይት ገብረሂወት። ሓላፊ ኣብያተ ትምህርቲ ንኡስ ዞባ ዓረዛ መምህር ተስፋሂወት ወልደገርግስ፣ እተን ዝተኸፍታ ኣብያተ ትምህርቲ ሽዱሽተ ናይ መባእታን ሓንቲ ናይ ማእከላይን ደረጃ ምዃነን ብምጥቃስ፣ ን1342 ተምሃሮ ዕድል ከም ዘርሓዋ ኣብሪሁ። ተሳታፍነት ደቂ ኣንስትዮ ብማእከላይ ገምጋም 46 ሚእታዊት በጺሑ ከም ዘሎ፣ መጠን ምሕላፍ ኣብ ኩሉ ደረጃታት ድማ 83 ሚእታዊት ከም ዝኾነን ብተወሳኺ ኣፍሊጡ። ንንጥፈታት ናይተን ኣብቲ ንኡስ ዞባ ዝርከባ ናይ ሞያ ኣብያተ ትምህርቲ ብዝምልከት ድማ፣ ኣብዚ ዓመት እዚ ን87 ተምሃሮ ብዝተፈላለዩ ሞያታት ከም ዝሰልጠና መምህር ተስፋሂወት ሓቢሩ። ተሳተፍቲ ብወገኖም ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ መስርሕ ምምሃርን ምስትምሃርን ዝነበረ ብልጫታትን ድኻማትን ብምግምጋም፣ ጽበት መምሃሪ ክፍልታት ከምኡ'ውን እርጋን መጻሕፍትን ሰደቓታትን ቆላሕታ ክግበረሉ ኣዘኻኺሮም። ኣብ ንኡስ ዞባ ዓረዛ ኣብ ዓመተ ትምህርቲ 2019-2020 ኣብ 74 ኣብያተ ትምህርቲ ብጠቕላላ 21,416 ተምሃሮ ትምህርቶም ከም ዝተኸታተሉ ሰነዳት ናይቲ ቤት ጽሕፈት የነጽር። ኣብ ንኡስ ዞባ ጾሮና ኣብ ክረምታዊ ወፍሪ ተምሃሮ ንልምዓት ዝተሳተፉ ዘለዉ 120 ተምሃሮ ካልኣይ ደረጃ ካብ ቀዳማይ ሰሙን ናይ ወርሒ ሓምለ ጀሚሮም ኣብ ምስራሕ ዛላታትን ከትርታትን ከምኡውን ምግራብን ምኹስኳስን ኣግራብን ኣድማዒ ስራሕ የሰላስሉ ኣለዉ። እቲ ክዕመም ዝተወጠነ መደብ ምትካል 2500 ፈልስታት፣ ምስራሕ 9200 ሜትሮ ቅናታዊ ዛላን 720 ሜትር ኪዩብ ከትርን ከምኡውን ምኹስኳስ 1200 ኣግራብ ከም ዘጠቓልል ዝሓበረ ክኢላ ልምዓት መስኖን ምዕቃብ ማይን ሓመድን መሃንድስ ዜና ግርማይ፣ ከምቲ ዝተተለመ ብጽቡቕ ይቕጽል ከም ዘሎ ሓቢሩ። ድሕሪ ዝሓጻር መሰጋገሪት ኣህጉራዊ ዜና። ኣብ ዜናታት ወጻኢ፣ ብሪጣንያ፣ ኣሜሪካን ኤውሮጳዊ ሕብረትን ብመንግስቲ ቻይና ዝምወሉ ጉጅለታት ገበነኛታት ኣብ ልዕሊ ኩባንያ ጎግል ዝጥቀምሉ ብኢንተርነት ናይ ዝግበር ዕድጊ ንብረት መተግበሪታት ብምስርሳር ከቢድ ዕንወት ከም ዘውረዱ ከሲሰን። መንግስቲ ብሪጣንያ ኣብ ዘውጽኦ መግለጺ፣ እቲ መጥቃዕቲ ብመንግስቲ ቻይና ብዝምወል ጉጅለ ቀርሰንቲ ከም እተኻየደ ክኸስስ እንከሎ፣ ኤውሮጳዊ ሕብረት ድማ እቲ መጥቃዕቲ ካብ ውሽጢ ዶባት ቻይና ከም እተፈጸመ እዩ ገሊጹ። መንግስቲ ኣሜሪካ ብወገኑ፣ እቲ መጥቃዕቲ ቻይና ትኽተሎ ንዘላ ኣዕናዊ ክብል ዝገለጾ ፖሊሲ ዘጉልሕ ምዃኑ ጠቒሱ ኣሎ። ብመሰረት ጸብጻባት፣ በቲ መጥቃዕቲ ሳይበር ልዕሊ 30,000 ትካላት ብኣሉታ ከም እተጸልዋ ተሓቢሩ። ብዘይካዚ፣ እተን ሃገራት፣ ቤት ጽሕፈት ሃገራዊ ጸጥታ ቻይና ሰፊሕ ናይ ስለያን ምጽንጻንን ንጥፈታት የካይድ ከም ዘሎ እውን ከሲሰን ኣለዋ። ዛጊት ብወገን መንግስቲ ቻይና ዝወጸ ወግዓዊ መግለጺ እኳ እንተዘየለ፣ ኣቐዲሙ ንዝቐርበሉ ዝነበረ ተመሳሳሊ ክስተት ከም ዝነጸጎ ይፍለጥ። መጥቃዕቲ ሳይበር ኣብዚ እዋን እዚ ዝዓበየ ጸጥታዊ ስግኣት ዓለምና ኮይኑ ከም ዘሎ ክኢላታት ናይቲ ዓውዲ ይጠቕሱ። እዘን ዝተጠቕሳ ሃገራት ምዕራብ ንቻይና በዚ ገበናት ብተደጋጋሚ ክኸስኣ ይረኣያ እኳ እንተኾና፣ ንገዛእ ርእሰን ካብቲ ገበን ንጹሃት ከም ዘይኮና ክኢላታት እቲ ዓውዲ የረድኡ። እስራኤል ኣብ ደቡባዊ ዞባ ሓማ ተደኪኑ ኣብ ልዕሊ ዝርከብ መዓስከር ሓለዋ ሰውራ ኢራን መጥቃዕቲ ሚሳይል ከም ዘካየደት ንመግለጺ ወግዓዊ መደበር ቴሌቪዥን ሶርያ ብምጥቃስ ማዕከናት ዜና ኣቃሊሐን። እቲ ትማሊ 19 ሓምለ ዝተፈጸመ መጥቃዕቲ ሚሳይል እስራኤል፣ ኣልሳፍራ ተባሂሉ ኣብ ዝጽዋዕ ከባቢ ተደኪኑ ንዝርከብ መዓስከር ሓለዋ ሰውራ ኢራን ዘነጻጽር ምንባሩ ዝገለጹ ሰብ መዚ ሶርያ፣ ንመብዛሕትኡ ዒላምኡ ከይወቕዐ ከም ዘምከንዎ ኣረዲኦም። በቲ መጥቃዕቲ ኣብ ልዕሊ እቲ መዓስከርን ኣብ ውሽጡ ዝርከብ መኽዘን ኣጽዋርን ከፊላዊ ዕንወት ከም ዝወረደ እዩ ተገሊጹ። እስራኤል ከምዚ ዝበለ መጥቃዕቲ ሚሳይል ክትፍጽም ናይ ፈለማ ከም ዘይኮነ ዝሕብሩ ጸብጻባት፣ መንግስቲ ሶርያ ኣብ ውሽጢ ሃገሩ ዝርከብ መዓስከር ኢራን ከም እተጠቕዐ ክሕብር ግን እዚ ናይ ፈለማ ምዃኑ የረድኡ። ኣብ ዝሓለፈ ወርሒ ሰነ፣ ሓይሊ ኣየር እስራኤል ኣብ ማእከላይ ሸነኽ ሶርያ ኣብ ልዕሊ ዝርከብ መዓስከር ሰራዊት መንግስቲ ሶርያ ብዘካየዶ ደብዳብ ብውሕዱ 11 ወተሃደራት ከም እተቐትሉ ይዝከር። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ንዓመት መመላእታ ኣጽኒዕዎ ዝጸንሐ እገዳታት ከም ዘልዓሎ ትማሊ 19 ሓምለ ኣፍሊጡ። ቀዳማይ ሚኒስተር ቦሪስ ጆንሰን ኣብ ዝሃቦ መግለጺ፣ ኣብ ወሃብቲ ኣገልግሎት ትካላት ግድነታዊ ዝነበረ ምውዳይ መሸፈኒ ኣፍን ኣፍንጫን፣ ከምኡውን ኣብ ባራትን ኣብያተ መግብን ውሱን ዝነበረ ቁጽሪ ተኣንገድቲ ከም እተላዕለ ሓቢሩ። መንግስቲ ብሪጣንያ ተበጺሑ ዘሎ ሸፈነ ክታበት ነዚ ስጉምቲ ክውሰድ ካብ ዘተባብዑ ረቋሒታት ምዃኑ እኳ እንተገልጸ፣ ዜጋታት ኣብ ምክልኻል ለበዳን ደግስን ንቑሕ ተሳትፎኦም ከዕብዩ ጸዊዑ ኣሎ። ብመሰረት ጸብጻባት፣ መንእሰያት እታ ሃገር ልዕሊ 87 ሚእታዊት ቀዳማይ እብረ፣ ልዕሊ 68 ሚእታዊት ድማ ምሉእ ክታበት ከም ዝወስዱ ክፍለጥ እንከሎ፣ መጠን ሞት ድማ ናብ ትሕቲ 40 ኣብ መዓልቲ ጎዲሉ ኣሎ። ሓያሎ ክኢላታት ጥዕና፣ ምስ ዝረአ ዘሎ ለበዳ ሓደስቲ ጅራት ኮቪድ-19፣ መንግስቲ ብሪጣንያ ዝወስዶ ናይ ምልዓል እገዳታት ስጉምቲ ኣሰካፊ ከም ዝኾነ እዮም ዝሕብሩ። ሩስያ ዕዉት ክትብሎ ዝገለጸቶ ፈተነ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ከም ዘካየደት ሚኒስትሪ ምክልኻል እታ ሃገር ትማሊ 19 ሓምለ ኣብ ዘውጽኦ መግለጺ ኣፍሊጡ። እቲ ዚርኮን ዝብል ስም ዝተዋህቦ ክሩዝ ሚሳይል ኣብ ጻዕዳ ባሕሪ ካብ እትርከብ መርከብ ኲናት ተበጊሱ፣ ኣብ ወሰናስን ባሕሪ ባረንት ልዕሊ 350 ኪሎ ሜትር ርሒቑ ንዝነበረ ዒላማ ከም ዝወቕዐ እቲ ሚኒስትሪ ገሊጹ። እዚ ሓድሽ ዝተራቐቐ ሚሳይል ሩስያ ኣብቲ ዓውዲ ኣማዕቢላቶ ንዘላ ዓቕሚ ዘንጸባርቕ ምዃኑ እዮም ክኢላታት እቲ ዓውዲ ዝገልጹ ዘለዉ። ፕረዚደንት ሩስያ ቭላድሚር ፑቲን ኣብ ወርሒ መጋቢት 2018 ኣብ ዝሃቦ መግለጺ፣ ልዕሊ ፍጥነት ድምጺ ዝጓዓዝ ሚሳይላት ኣካል ሓድሽ ወለዶ ኣጽዋር ሓይልታት ምክልኻል ሩስያ ከም ዝኸውን ኣሚቱ ምንባሩ ይዝከር። እቲ ኣጽዋር ኣሜሪካ ንዘማዕበለቶ ጸረ ሚሳይል ቴክኖሎጂ ብምፍንጣስ፣ ኣብ መላእ ጫፋት ዓለም ንዝርከብ ዒላማ ናይ ምውቃዕ ዓቕሚ ከም ዝህልዎ እዩ ፕረዚደንት ፑቲን ሓቢሩ ነይሩ። ሩስያን ኣሜሪካን ዝተራቐቐን ነዊሕ ርሕቀት ዝጓዓዝን ኣጽዋር ንዘፍርያ ኣትየንኦ ዝነበራ ስምምዕ ድሕሪ ምፍራሱ፣ ኣብ ውድድር ኣትየን ከም ዘለዋ እዩ ዝግለጽ። ኣብ ናይጀርያ ኣብ ጭውያ፣ ዝምታን ካልእ ገበናትን ዝተዋፈረ ጉጅለ ገበነኛታት ነፈርቲ ኲናት መንግስቲ ናይጀርያ ወቒዑ ከም ዘውደቐ ንመግለጺ ሓይሊ ኣየር እታ ሃገር ብምጥቃስ ማዕከናት ዜና ኣቃሊሐን። እታ ነፋሪት ኣብ ክፍላተ ሃገር ዛምፋራን ኩረዱን ኣብ ልዕሊ ዝንቀሳቐሱ ገበነኛታት ድሕሪ ምድብዳባ፣ ካብቶም ዕጡቓት ዘይተጸበየቶም መጥቃዕቲ ከም ዝወረዳን ወዲቓ ከም እተሓምሸሸትን እዩ ሓይሊ ኣየር ናይጀርያ ገሊጹ። ኣብራሪኣ ግን ብህይወት ከም ዝደሓነ ተፈሊጡ ኣሎ። ሓይልታት ምክልኻል ናይጀርያ ነቶም ኣብ ዕሙር ጫካታት ዝሰፍሩ ገበነኛታት ንምህዳን ሓያል ጻዕሪ የካይድ ከም ዘሎ እኳ እንተገለጸ፣ ዛጊት ብዛዕባ ዝተጓናጸፉ ዓወታት ዝተዋህበ ሓበሬታ ግን የለን። ኣብ ሰሜናውን ምዕራባውን ናይጀርያ ዝንቀሳቐሱ ገበነኛታት ብዘካየድዎ መጥቃዕትታት ብኣማኢት ዝቑጸሩ ተማሃሮ፣ መምሃራንን ሲቪል ሰራሕተኛታትን ሰላማውያን ሰባትን ከም ዝጭወዩን መባድልቲ ክሓቱ ከም ዝጸንሑን እዩ ዝግለጽ። ብዘይካዚ ኣብ ልዕሊ ሓያሎ ዓድታት ናይ ዝምታን ራስያን መጥቃዕትታት ከም ዝፍጽሙ ይፍለጥ። ኣብ ናይጀርያ ኣብዚ ዓመት እዚ ህይወት ላዕለዋይ ኣዛዚ ሓይሊ ኣየር እታ ሃገር ዝርከቦም ሓያሎ ኣባላት ሰራዊት ዝቐዘፈ ምሕምሻሽ ነፈርቲ እኳ እንተጋጠመ፣ ጉጅለታት ገበነኛታት ነፈርቲ ኲናት ወቒዖም ከውድቑ ግን እዚ ናይ ፈለማ ከም ዘይኮነ እዩ ዝሕበር። ኣብ ዞባ ሳይቤርያ ሩስያ ተኸሲቱ ዘሎ ሓደጋ ባርዕ መሮር መጠን ዘውርዶ ንዋታውን ኣከባብያውን ዕንወት ብዕጽፍታት ከም ዝዛየደ ተቓሊሑ። እቲ ባርዕ ብዝፈጠሮ ስግኣት ህዝቢ ብብዝሒ ኣብ ዝቕመጠለን 60 ከባቢታት እቲ ዞባ ዝለዓለ መጥቃዕትታት ሓደጋ ተኣዊጁ ከም ዘሎ ሰብ መዚ ሲቪላዊ ድሕነት ሩስያ ገሊጾም። ኣብቲ ዞባ ልዕሊ 216 ሓደጋታት ባርዕ መሮር ከም እተኸስተ፣ ብሰንኩ ድማ ኣስታት 1.6 ሚልዮን ሄክታር ከም እተሃሞኸ ተሓቢሩ። እቲ ባርዕ መሮር ብዘሎ ደረቕን ብርቱዕ ንፋስን ተደፊኡ ናብ ሰፊሕ ከባቢታት ሊሒሙ ብምህላዉ፣ መጠን ዝወርድ ዕንወት ክብ ክብል ከም ዝኽእል እዮም ሰብ መዚ ሲቪላዊ ድሕነት ዝገልጹ ዘለዉ። ኣብ ሩስያ ሓደጋ ባርዕ መሮር ብተደጋጋሚ ዝኽሰት እኳ እንተኾነ፣ ኣብዚ ዓመት እዚ ግን ኣብ ሰሜናዊ ሳይቤርያ ተኸሲቱ ብዘሎ ዘይንቡር ልዑል መጠን ሙቐት፣ እቲ ሓደጋታት ዘውርዶ ዕንወት ዛይዱ ከም ዘሎ ጸብጻባት እታ ሃገር የረድኡ። ዜና ንምዝዛም ኣርእስቲ ዜና ክደግመልኩም። ዒድ ኣል ኣድሓ ኣል ሙባረክ ሎሚ ብልዑል ማዕርግ ተባዒሉ። ኣብ ዞባ ጋሽ ባርካ ተሳትፎ ህዝቢ ኣብ መደባት ልምዓት ተሞጊሱ። ኣብ ንኡስ ዞባ ዓረዛ ዝተኸፍታ ሓደስቲ ኣብያተ ትምህርቲ ኣብ ዕቤት ተሳታፍነት ኣስተዋጽኦ ገይረን። ብሪጣንያ፣ ኣሜሪካን ኤውሮጳዊ ሕብረትን ንቻይና ብሳይበራዊ መጥቃዕቲ ከሲሰን። እስራኤል ኣብ ሶርያ ኣብ ልዕሊ ዝርከብ መዓስከር ሓለዋ ሰውራ ኢራን መጥቃዕቲ ሚሳይል ኣካይዳ። መንግስቲ ብሪጣንያ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ኣልዒልዎ። ንሎሚ ሰሉስ 20 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ተዛዚሙ ኣሎ። ደጊምና ርሑስ ዒድ፣ ብሩኽ መዓልቲ።